Also in the region, inflation in Ethiopia. Somalia or ATMIS. حنستعب شجر زلا جنزب زاكونا عطري خونا قربت كوريهم زي ወደ ሌላ ሀገር እያሸሸን ነው። እኔ ዋርዲያ የናይ ኤሬትራ ዋርዲያ የናይ ጥፍራ አየራ በቃ ናይ መሬታ ባሕራ ሙሩና ከአፈትንኩም በሕጊ ባሎጂ ለባዕልኩም ዘይትማሩ ካብ ሰቤተ ደርጊ ዝተገረፉ ብቁርማጅና ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሮ ምንዮተ እዩ ሎሚ ንሪኦ ኣርእስቲ ብዙሕ ንቁጠባ ናይ ቀርኒ ኣፍሪካ ዝድህስስ ክኸውን ከሎ ኤርትራ ኢትዮጵያ ሶማል ዝድህስስ ክኸውን ስለዚ ብቁጠባ ብፖለቲካ ከምኡውን ምስ ዘሎ ኩነታት ንዝተፈላለየ ኣርእስቲ ናይ ፀጥታ ኩነታት እውን ክህልዎ እዩ ብዓብዩ ኣብ ኢትዮጵያ ናብ ኤርትራ ዘተኮረ ብዙሕ ዘርኢ ትሕዝቶ ክህልወኒ እዩ ወገን ትግራይ ጌታቸው ረዳ ብዛዕባ ኣብ ኣዲስ ኣበባ ዝቐነ ሓደ ሓበሬታ ዝሃበሎ እንታይ ማለት ኮን ይኸውን ምስኡ ኣተሓሒዞም ተጋሩ ኤሊት ዝብልዎ ዘለዎ ድማ ክንርኢ ኢና ሓደ ኣሜሪካዊ ኣብ ኤርትራ ኣትዩ ዘውፅኦ ዘሎ ቪድዮ ክንርኢ ኢና መበል ካልኣይ ግዜ ቪድዮ ይገብር ኣሎ እዚኣቶም ድማ ፃዓዱ ኣትማን ዝበሃሉ ከምዚኦም እንታይ ዕላማ ሒዙ ናብኡ ከምዝኣተወ ክንርኢ ኢና ኣብታ ቪድዮ ካልእ ድማ ፕሬዚደንት ኢሳያስ ነዚ ሕጂ ዘሎ ኩነታት ምስ ትግራይ ምስ ኢትዮጵያ ዝካየድ ዘሎ ቅድሚ ሒደት ዓመታት እንታይ ክኸውን ከም ዝኽእል ድሕርቲ ሰላም ዝተዛረበ ሓንቲ ክፋል ክንርኢ ኢና ስለዚ እዛ ቪድዮ እዚኣ ብዙሕ ትሕዝቶ ክህልዋ እዩ ኣብ መወዳእታ ድማ ነዚ ሕጂ ዘሎ መድረክ ናበይ ገፅና ክንወስዶ ንኽእል ከምታ ደርፊ መእተዊ ሰማዕናያ ናበይ ገፅና ክንከይድ ንኽእል እንታይ ክግበር ይኽእል ንዝብል ኣርሲ እውን ዝደስስ ክህልወኒ እዩ ላይክ ግበሩ ሰፖርት ግበሩ እዚ ቻነል ናትኩም ደገፍ ይዕብዮ ወይ የደቅሶ ስለዚ ናትኩም ደገፍ ኣይተቋርፁ እናበልኩ መጀመርያ ኢኮኖሚ ናይ ኢትዮጵያ ዝደስስ ሓድሽ ሓበሬታ listen. Also in the region, inflation in Ethiopia has surged to 8.7% as the country continues to face some pretty significant macroeconomic challenges. It's according to the National Bank of Ethiopia, which indicates that the country is struggling to tackle. So, addressing inflation as it jumps to 28.7%. ይብላሎ actually ካልኦት ኪላታት ዝብሎ ክሳብ 50 ልዕልዩ እውን ከም ዝኾነ እዩ ዝነገር ብሓፈሻ ግን ኢንፍሌሽን እዚ ትወግዓዊት መንግስቲ ዝሕብሮ ዘሎ እዩ ናብ 28.7% ደይቡ ከም ዘሎ እዚ ድማ ንኢትዮጵያ ፅቡቅ ሽም ክትዋ ኣለኩም ዝተባህሉ እዮም ዝመስሉ ኮሚኒቲ ሚድያ ናይ ሜንስትሪም ሚድያ ሓበሬታ እምበር እቲ ቁጠባ ናይ ኢትዮጵያ እቲ ኩሉ ዝብሎ ብዛዕባ ኢኮኖሚ really justified ክኸውን ዝኽእል ሓበሬታ ኣይኮነን but even እቲ ዝብልዎ ዘለዉ ክሳብ ክንደይ ካብ ምንታይ ዝተበገሰ ይስከቁሩ ዝብልዎ ሓበሬታ ክንሰምዕ Rising inflation with an average inflation of 16% per year recorded in the last 10 years. Food prices, which make up over half of the consumer price index, that went up to 30.6% compared to the same period in 2022. The increase is attributed to the internal conflict in the Tigray region up north. Prices of other items besides food went up. And one thing is very obviously abzi binitsur nriyo ነገር እንተሎ anytime እቲ ኢኮኖሚ ፀገም ናይ ኢትዮጵያ ክገልጹ ከለዉ they always tie to እቲ ኩነታት ኣብ ትግራይ ዝነበረ do you know why ኩሉ ግዜ ኣብቲ ሓበሬታት ናይ ትግራይ situation ቀዳምነት መጻ ኣሎ right now ኣብ ኣምሓራ ብዙሕ ፀገም ኣሎ ምናልባት ምስ ናይ ትግራይ ወራደር ነው ትብሉ ትኽእሉ true but right now ኣብ ኢትዮጵያ ፀገም ኣሎ ናይ ትግራይ እኳ ከፊላው ጠጠው ኢሉ ክንብል ንኽእል ኢና እቲ ቁጠባ ካብቲ ዝነበሩ ንኸይትንስስ ዝገብሮ ዘሎ ሕጂ እውን እንተኾነ እዚ ኩነታት ኣብ ኣምሓራ ከምኡውን ኣብ ኦሮምያ ኣብ ካልእ ክልላት ናይ ኢትዮጵያ ዘሎ እዩ ነቲ ካልእ ግን ኢግኖር ግበሮ ዝዓይነት እዩ ዘሎ cover up really ሸፊኖም እዮም ዘለዉ ስለዚ any time ብዛዕባ ኢትዮጵያ ክምልሱ ክዛረቡ ከለዉ ብናይ ተለልዮም ነቲ ናራቲቭ ናይ ምዕራባዊ ዓለም ከንፀባርቁ ዝደልዩ ምዃኖም ነቲ ክበሃል ዘሎ ናይ ትግራይ ጉዳይ ግድን ክጠቕሰለካ ኣብኡ ድማ ናይ ኤርትራ ኔጌቲቭ ድማ ክትጠቅስ ኣለካ እዚአን ሰለስተ ነገራት ኣለዋ ናይ ኢትዮጵያ ቁጠባዊ ፀገም ክትገልጽ ከለኻ ኣብ ትግራይ ዘጋጥም ዕግርግር ትብል ናይ ኤርትራ ምትእትታዊ ድማ ትጠቅስ ናይ ኤርትራ ኩሉ እቲ ፀገም ኤርትራ ከም ዝገበሩ ተጌርካ ከተመሓላልፎም ፍታን እዚ ሓደ ካብቲ ዝኻ ኩሉ ኤርትራዊ ክነቅሓሉ ክኽእል ኣለዎ ኣብ ድሕሪት እውን ክዛረበሉ እየ እዚ to 26.1% in December 2023 from 26% the previous month influenced of course by a weaker local currency on both the formal and informal markets. The central bank there says that it In the meantime, when they talk about Ethiopia, which is good, ኣብ ኣፍሪካ ካልእ ክዛረቡ ከለዉ ከምዚ ዓይነት ናይ ቁጠባ ክራይሲስ ክዛረቡ ከለዉ እንታይ ከባቢኦም ዘርእዩ ገዛ ዘይብሎም ቆልዑ ዝጠመዩ ዝተኣኻኸቡ ሕማቕ ስእሊ ናይቲ ሃገር እዮም ዘምፅኡ ናይ ኤርትራ always that case ብዛዕባ ኤርትራ ክዛረቡ እንተኮይኖም
شجر زلوا كبابيتات دعنوا كبابيتات أبي تبيع زعنوا يبلون مالته يكونن but they don't bring that نمتايتهم تزبق كفالنا يدي سابع سيلهم يمزريو خاصة خانتايو perception ناي سبات نمسلاويو إثيوبيا نزسئل النار عيك زارب كله تسب نتزبلو زلو ناي كتبات أقام أي سمعني wow this country is really beautiful we should travel here نزن رأيو you see it's all part of the plan كم زي نتزد اليوم كفال بس أب أمريكا خزارب كله كل جت سيل زريو تبق سيليو أب أمريكا كباب فرق مليون ويل عليو مليون زخون سب أب قدام حدر دراج ناسته أب سرجع زنبر حزب الله بتيجي زقتل معلتها وسب بزح سبع الله they don't mention this انتي دايم نتسبق كفالنا أمريكا يوم كريو خاص فتنو but when they talk about Eritrea تنهيل نغرينا it's always the same case now let's continue aims to reduce inflation to under 20% by June 2024. So إذا حنتقد كون كلا another report إذا قانا من تايزم تعلقون تقول there is a reason it's an international media انتهي بلالو مستنا يبي كتحازو سلوز خونكيو إذا دما نبي تبيع سلام تاكم زخينو قال ملاي كونن دحان أبتك عليتي قد محلافنا مزاح جي لنقرس زاربا منخيد نزيا نساخد قلت لنا تخليها جغانو آياتاتنا زركبرونا أي سعرن بهالاينت يخبلو قدماي مينستر دكتور أبي أحمد قاليصوم اتوم قدماي مينستر ازي زبلو تمالي مذكرتا عاوت عدوا بعلي اب زمرقلو وانيو ودسب اب قرزو هيوتو بعدلن قالسن زتمسرته ايو زبلو اتوم قدماي مينستر كلتيوم حبراوي انتخونو دما زتلوصيت ممصا يكاليوم نحنا ايثيوبياوያን زتعدلنا نقالسن عدلن يو كبلون وسيخوم حبيروم از مذكرتا عاوت اب زبصحه بخلتيوم عبيتي قدات مزرت ገይሩ ይخبلو ተዛሪቦም ኢትዮጵያዊነት የታደልነው ነው ይህ መታሰቢያ ግን ኢትዮጵያዊነት ተዓዲልናዮ ኢና እዚ መዘከርታ ዓወት ዓድዋ ተቃሊስና ጽዕርና ዘሳኻዕናዮ እዩ ብዛዕባ እዚ ዕድልን ቃልስን እንትራኸቡ ውፅኢታዊ ኮነ ዝብል ሓሳብ ኢትዮጵያዊ ብምዃን ተዓዲልና ናይ ምስራሕ ዓቕምን ጥበብን ተወሲኽዎ እዚ መዘከርታ ድሕሪ 128 ዓመታት ኣብዚ ቦታ ተረኺብና ንወለዶ ምስ ሙሉእ ታሪኩ ኢትዮጵያዊ መሲሉ ኢትዮጵያ ዝኣክል መሲሉ ዝተረኣየሉ ነዘን ክልተ ዓበይቲ ሚስጥራት እዩ ባዕዳውያን ወረርቲ ኣብ ውሽጣ ባንዳታት ስለዝነበሩ እዮም ዝበሉ ግን ድማ ሎሚ ኣብ ጉዕዞ ብልፅግና ፈተና ዝኾነ ጉዳዩ ክብሉ እውን ተዛሪቦም ኣያታትና በምንታይ ክንዘራረብን በምንታይ ክንነቃቀፍን ከም ዘለና ብደንቢ ይፈልጡ እዮም በዚውን ኣብ መንጎ መንግስቲ ዘለው ኣፈላላይ ብግቡእ ይፈልጡ እዮም ኢሎም ባለን አንዳንድ ቅሬታዎች የአድዋን መታሰቢያ ብዘለና ሓደ ርእቶታት መዘከርታ ዓወት ዓድዋ ምንኣስ ማለት ኣዕፅምቲ ኣያታትና ምርካስ ማለት እዩ ንምዃኑ ንሕና ኢትዮጵያውያን ዝወረስናዮ እንታይ ኢልና ፈሪጥና እዚ ታሪካዊ ዓወት ብክብሪ ተቐቢልና ናጽነት ክንወርስ ኣለና ሓድነትን ናጽነትን ዝወረሰ ከይዲ ተለዋዋጢ ዝኾነ ነገር ምስ ተሓዊሱ ክረአ የብሉን ስልሒት ምስ ዘመን ይቀያየር ታሪክ ግን ተሻጋሪ እዩ ኢትዮጵያ ምስ ክብራን ናጽነታን ንደቅና ክነሰጋግረሎም ከምዚ ዓይነት መዘከርታ ዓወት ዓድዋ ኣድላይ እዩ ንሕና ጀሚርና የለና መጻኢ ወለዶ ክውድኦ እዩ ኢትዮጵያ ምስ ክብራ ንኽትቕፅል ከምዚ ዓይነት መዘከርታ ሓወልቲ የድልያ እዩ ዝበሉ ቀዳማይ ሚኒስትር ኣብይ ኣሕመድ ዝተጀመረ ዘኽብርዕ ተግባር ቀጻሊ ወለዶ ክቕፅሎ እዩ ኢሎም ልዕልነት ኢትዮጵያ ዝተረድአኩም ሓንቲ ነገር ኣብዚኣ ከረዳእኩም ዝደሊ ኤቭሪ ታይም ብዛዕባ ናይ ዓድዋ ክዛረቡ ከለዉ እንድሕር ሰሚዕና እዚኣ ክዝክረለኩም ኣብቲ ናይ ዓድዋ ውግእ እንታይ ኣጋጢሙ ጥልያን ምስ ኢትዮጵያ ገጢሙ ጥልያን ተሳዒሩ ኢትዮጵያ ስዒሮም ባት ኦልዌይስ ናይ ዓድዋ ኩነታት ንኤርትራውያን በዚያ መንገዲ እዚያ ክዝክርዋ ኣለኩም ጥልያን ንኤርትራ ብሓይሊ ጨቂኑ ሒዝዋ ነይሩ እዩ ዝበሃል ተሓቂ ወላ ኢትዮጵያውያን ዝፈልጥዎ ማለት እዩ ብዙሕ ግዜ ከዓ ንጥቕሞም ኢሎም ዝብልዎ ቃላት ኢና ንዛረብ ዘለና ሶ ኢፍ ዳትስ ደ ኬስ ጥልያን ንኤርትራ ጨቂኑ ሒዝዋ ነይሩ ኣብቲ ግዜ እቲ ኤርትራውያን ኣስከር ብግዴታ ኣብ ሰራዊት ናይ ጥልያን ተሰሊፎም ኣብ ውግእ ናይ ዓድዋ ተሳቲፎም እዮም ብድሌቶም ኣይኮኑን መንግስቲ ጥልያን ብግዲ ዕስኪርዎም ምክንያቱ ገዛኢ ሓይሊ ስለ ዝነበረ ኣብቲ ውግእ ተዋጊኦም ተሳዒሮም ጥልያን እንታይ እስከ ገይሮም ሽዑ ነዚኣ ኩሉ ግዜ ናይ ዓድዋ ቪክቶሪ ኢሎም ክዛረቡ ከለዉ ነዚኣ ዘክርዋ ኤርትራ እንታይ ዓይነት ስእሊ ክህልወና ከም ዘለዎ ነቶም ጥልያናውያን ወላ ሓንቲ ይገበርዎም ነቶም ምሩኻት ማለት እዩ ነቶም ናይ ኤርትራውያን ግን ሓንቲ ኢዶምን ሓንቲ እግሮምን ቆሪፆሞም እዩ ዝበሃል እንታይ ማለት እዩ እዚ ኤርትራ ሓውና ህዝቢ ሓደ ህዝቢና ሓደ ከምዚና ክብሉካ ከለዉ it's a joke ካብ ጥንቲ ኣብ ኤርትራውያን ንምጭካን ድሕር ዝብሉ ህዝቢ ከም ዘይኮኑ ምናልባት ቅድሚ 100 ዓመት ዝነበረ ታሪክ ስለምንታይ ትዝክሮ ክትብሉ ትኽእሉ እዮም ትሩ ቅድሚ 40 ዓመት ቅድሚ 50 ዓመት ኣብ በዓል ዖና በስግዲራ ሽዕብ ኣብ ካልእ በባፅዕ ቅድሚ ኣብ ግዜ ፈንቀል ዝገበርዎ ኩነታት እውን ተሪኢና ተመሳሳሊ ዛንታ ኢና ንርኢ ስለዚ እንታይ እዩ ኤግዛክትሊ ጭካና ብልዕሊ ኤርትራ ንምፍፃም ድሕር ዝብሉ ህዝቢ ይኮኑ እዚኣቶም ክንደይ ግዜ ኣሕዋት ህዝቢና ተፋቶና ኢና ከምዚና ዶ ክብሉ ከለዉ ፅቡቕ ጎረባብቲ ኢና በት ክንደይ ግዜ ንህዝቢ ኤርትራ ከም ዝጭክንብሉን ክቀትልዎ ከም ዝብገሱን ግን ክንርስዖ የብልናን so the more they talk about Adwa victory blah blah we have to be careful እንታይ ዓይነት ኣብ ልዕለና ኣጠማምታ ነይርዎም ከም ዝነበረ so
እዚኣ በዚያ ክንሰግራይና it's a good structure ሓኒፆሞ ዘለዉ it's a good ኣምላኽ ይሓግዞም ንፅቡቕ ይግበረሎም I have nothing against that ቅድሚ ናብቲ ካልእ ምሕላፍና let's look ብዛዕባ ቁጠባ ንእሽተይ ክንዛረብ ናይ IMF ዝበሎ ነገራት ማለት So urging bilateral and commercial creditors to swiftly come to an agreement on debt relief terms. A disagreement on how much relief each side should offer is currently holding up debt resolution deals for countries like Ethiopia and Zambia. At the heart of those disputes is how to ensure that debt relief provided by the So IMF ንኢትዮጵያ ከምኡ ንዛምቢያ ተመሳሰሉ ንጋና ሓገዝ ክግበረለን ይፅውዕ ከም ዘሎ ንኻልኦት ኣለቃሕትናተን ድማ ንግዚኡ ናይ ዕዳ ምፍኻስ ክገብረለን ከም ዘሎ እዩ ዝነግር ዘሎ ስለዚ there is ንዓቢ ከድሕንዎ ይብገሱ ከም ዘለዉ እዚ ክርዳና ክኸላለዉ ናይ IMF ወይ ናይ ወርልድ ባንክ ኣካይዳ 1-to-1 ሓደ ብሓደ ምስ ናይ ኣሜሪካ ፎሬን ፖሊሲ ዝተሓሓዝ ነገር እዩ እዚ ስለዚ ስቲል ኣቢ ወይ ታብ ኢትዮጵያ ዘሎ ቁጠባ ንክወድቕ ወይ ንክእለ ኣይደልዩን እዮም ዘለዉ ክንምንታይ ንዓቢ ብዕማቕ ዓይኒ ጥምትወሎ ወይ ተኣማምን ኣለዎም ስቲል ሰፖርት ከም ዘለዎ በዚ ሚድያ ፖዚቲቭ ካቨሬጅ ዝረኽቦ ዘሎ ንኣብነት ኣብዚ ለንቀነ ዓለም ሙሉእ ዘዛረበ ወይ ከዓ ብዙሕ ሚድያታት ዓለም እኳ ይንብል ኢና ገለገለ ሚድያታት ቆላሕታ ዝረኸበ ንመጀመርያ ግዜ ኣብ ሓደ ጀኖሳይድ ተፈፂሙ ይበሃል ኣሎ ንሱ ይወፅእ ኣሎ ስቲል ግን ንዓቢ ፖዚቲቭ ላይት ብፅቡቕ ነገር ክጠቕስዎ ይፍትኖም ዘለዎ እዚ ከዓ ስቲል ፖሊሲ ናቶም ነቲ መጋበርያ ናቶም ዓቢ ተደላይነት ከም ዘለዎ ንርኢ ኣለና ናይ ኣሜሪካ ማለት እዩ by one kind of creditor such as a country does not disadvantage another like a commercial lender. Now in January the fund did warn that it is vital to speed up the debt resolution process if economies on the continent are to avoid a series of disorderly defaults. ተመሳሳሊ can you see it's always the same picture so ክመለስ ኢና ኣብዚኣ ሕጂ ግን ናብቲ ለንቀነ ወፂኡ ዘሎ ሓበሬታ ኢትዮጵያውያን ዝብልዎ ዘሎ ብዛዕባ ምስከ ክንዛረብ ኢና ድሕሪኡ ናብቲ ናይ ኤርትራ ክንሰግር ኢና ወደ ሌላ ሀገር እያሸሸን ነው አሉ ጠቅላይ ሚኒስትሩ። ጠላቶቻችን ወደ ንግግር ይምጡ ሲሉ የተናገሩት የብልጽግናው ፕሬዝዳንት ማህበረሰቡ የማያስፈልገውን መባላትን እየመረጠ ነው ሲሉም ገልጸዋል። ጠቅላይ ሚኒስትር አብይ አህመድ የቀይ ባህር አጀንዳቸውን ይዘው ብቅ ባሉ ሰሞን ስለ አሰብና የአፋር አጎራባች አካባቢዎች ንግግር ባደረጉ ማግስት በቀጥታ ያመሩት ወደ አፋር ክልል ነበር። በዛውም የኤርትራ ተቃዋሚዎችን አነጋግረው አፋርን እያለማነው ነው የሚል ንግግር አድርገውም ተመልሰዋል። የሳቸው የቀይ ባህር አጀንዳ በዚያ አቅጣጫ አለመሳካቱ ሲታወቅናም ባዲ ኣብቲ ግዜ መጀመርያ ብዛዕባ ቀይ ባህሪ ዝተዛረበሉ ይግባአና እዩ ብታሪክ እናበለ ናይ ራስ ኣሉላ ናይ ኣክሱም ኪንግዶም ገለመለ ደምፃሉ ግዜ ድሕርቲ መደረ ኣብ ክልተ መዓልቱ ናበይ ገፁ ከይዱ ነይሩ ናብ ክልል ዓፋር ከይዱ ምስቶም ህዝቢ ንልምዓት ክንሰርሕ ኢና ኣብዚ ቦታታት ብምባል መናወራ ከም ዝፈተነ ኩልና ንዝክሮ እዩ። እታ ናይ ኤርትራ ጉዳይ ከም ዘይትሰርሕ ምስ ረኣየ ግን እንታይ ገይሩ ናብ ሶማሊላንድ ከይዱ ሕጂ ናብ ሶማሊያ ክልል ሶማል 2-3 ግዜ ከይድሎ ስለዚ well ነዚያም ሃገር ዝእመኑ እኳ ኣይኮኑን ግን ካብ ናቡ ንዓና እቲ ናይ ኤርትራ ወገን ዝገደፈ ይመስል ኣብ ሶማልያ ግን ብዙሕ ናይ ልምዓት መንገዲ ክንገብር ኢና ዝብል ዘረባ ኣሎ። ብድሕሪት ግን ሓንቲ ግምጣል ነገር ኣላታ እንታይ እስከ ንስማዕ እያ። ምክንያቱ እቲ ውዕል ናይ ምስ ሶማሊላንድ ዝገበርዎ ኣበይ በፂሑ ኣሎ ናበይ ገፁ ክኸይድ ይኽእል ሐቅታት ከወጽ ጀሚርሎ ለስናው ይሱ የደህንነት ሹማቸው አገላለጽ የኤርትራ መንግስት ኢትዮጵያ እንዳትጠቀም መቀኛ ሲሆን ፊታቸውን ወደ ሶማሊያ ዞረዋል። በዚህ አቅጣጫ ወደሚገኘው ሶማሊያ ክልል መጓዝ ደግሞ ቀጣዩ ተግባራቸውም ሆኗል። ወትሮም ኤርፖርት የነበራት ጎዴ ውስጥ የተገነባን አዲስ ተርሚናል ተመልክተው ሸበሌ ላይ የለማ በቆሎን ጎብኝተው ያደረጉት ንግግር ዓላማም ሶማሊያ ክልልን እያለማነው ነው የሚል መልእክት ያስተላለፉበት ነው። ከጥቂት ቀናት በፊት በፓርላማ ተገኝተው እንደ ዋቢ ሸበሌ ያሉ ወንዞቻችንን እየተጠቀሙ ምንም የማይሰጡን ከሆነ አስቸጋሪ ነው ሲሉ መናገራቸው ይህን ሐሳባቸውን በአንድ ሚኒስትራቸው በኩል እኛም ውሃውን እንዳናቆመው በሚል ዛቻ ማጀባቸው የሚታወስ ነው። የሆነው ሆኖ ትናንትም ጠቅላይ ሚኒስትሩ የበቆሎ ማሳ ውስጥ ሆነው ባደረጉት ንግግር ስለ ማህበረሰባዊ መባላት፣ ስለ ጥላቶቻቸው፣ ስለ ባንዳና ባዳዎች እታ ውዕል ምስ ሶማሊላንድ ተገይራ ዝነበረት ከምቲ ናቶም ዘረባት ንኢልናውን ክንሰምዕ ኢና ኣብ ውሽጢ ሓደ ወርሒ ክትውዳይ ነይርዋ ብርግጽ ከዓ ኣብ ሚድያ ፕሬስ ኮንፈረንስ ገይሮም እዮም ልዕሊ ሓደ ወርሒ ሓሊፍሎ ኦልሬዲ ወርሕን ገለን ኮይኑ ልዕለት ሓደ ወርሒ ሓደ 24 እዮም ተፈራሪሞም እቲ MOU ወይ ከዓ ሜሞራንደም ኦፍ አንደርስታንዲንግ ዝበሃል ኣብ ውሽጢ ወርሒ ድማ ኣብ ተግባር እዩ ክብፅሕ ተባሂሉ ነይሩ
ድሒሩ ከም ዝራናዮ ኣብ ውሽጢ ወርሒ ክውዳእ ዘይከኣለ ጥራይ ዘይኮነሲ ዝኾነ ተጨባጥ ነገር ከም ዘይብሉ ኢትዮጵያውያን ድማ ዋላቶም ፕሮፓጋንዳ ናይ ኣብ ዝገብሩ ዝነበሩ ብዛዕባ ትሕም ክብሉ ጀሚሮም ከም ዘለዉ ምፍላጥ የድሊ ለግጭትና ብልጽግናቸው ያነሱበት ነው። ማህበረሰቡ መባላትን የመረጠም ሀብት ያለው መራብን ምርጫ ያደረገ ከሆነም መብቱ የተጠበቀ ነው ሲሉም ተሰምቷል። በጉልበት የሆነ ነገር ለመንጠቅ የምትሞክሩ ኃይሎች ያ አይሳካም ያሉት ጠቅላይ ሚኒስትሩ ጠላቶቻችን በሙሉ ወደ ንግግር ኑ ሲሉም ተሰምቷል። ጠቅላይ ሚኒስትሩ ወደ ሙስጠፌ መሐመድ ቢሮ ገብተው ያደረጉት ንግግር ግን ከሌብነት ጋር የተያያዘ ሆኗል። ከዚህ በፊት በብልጽግናው ጉባኤ ላይ የሶማሌ ክልሉን ርዕሰ መስተዳደር በስም ጠርተው በክልሉ እንዴት ነዳጅ በኮንትሮባንድ መንገድ በባለስልጣናት ድጋፍ እንደሚሸሽ ሲናገሩ ተደምጠው ነበር። ትናንትም ሰው ሀገር ሄደን ቤት የምንገነባና ገንዘብም ወደ ውጭ የምናሸሽ ሆነናል፣ ያንን ማቆም አለብን ሲሉ ነው የተሰሙት። የተደራጀ ሌብነትና ገንዘብ ማሸሹ ትተን ሌላ ሀገር የምንሰራቸውን ቤቶች እኛ ሀገር ሌላ ሀገር የምንሰራቸውን ቢዝነሶች so again ኣብዚያውን ብንጹር እንታይ መወዳታ ውሽጣዊ ጸገማት ከም ዘለዎም ኮንትሮባንድን ሕጊ ኣልቦነትን ኣብቲ ቦታታት ከም ዘሎ እዩ ዝንገር ነይሩ I think ካልእ ሰግመንት ቪድዮ ነይራትኒ ብዛዕባ እትያ let me give you እሳታ ሓበሬታ አገዳስ ስምምነቱ ላይ በጅግጅጋ እንደሚመክሩ ይጠበቃል። ይህ በእንዲህ እንዳለ ሶማሊያ ኢትዮጵያ የባህር ኃይልን አሰፍርበታለሁ ያለችው ግዛት የሆነችው አውዳልን ክልል አድርጋ እውቅና ለመስጠት ዝግጅት ላይ መሆኗ ታውቋል። ጠቅላይ ሚኒስትር አብይ አህመድና አማካሪያቸው ሬድዋን ሁሴን በብልጽግናው ልሳናት በኩል ይህን የወደብ ዘገባ ካስነገሩ እነሆ አንድ ወር አልፎ ሁለተኛው ወር እየተጋመሰ ነው። በሐፈሻ ትውዕል ናይ ኣብ ሶማሊላንድ ምስ ኢትዮጵያ ዝተገበረ ክሳብ ሕጂ ብዘይ ምትግባሩ ውሽጣዊ ፖለቲካ ክሰርሕዎ ዝፈተኑ ብዙሕ ምልክት ሕቶታት የልዕል ከም ዘሎን ኢንተርናሽናል ድማ ሶማሊላንድ እቲ ዝኣተዎ ተቂዳን ከምቲ ዝተባህለ ይኸይድ ብዘይ ምህላው ጸቕጢ ትፈጥር ከም ዘላ እዩ ዝንገር። እዚ ክበሃል ከሎ ግን ብዙሕ ሚድያታት ነዚ ኩነታት ናይ ሶማሊላንድ ዝደፍኣሉ ይርኢ ኣለኹ። I have no problem with that ምክንያቱ ሰብ ድሌቱ ክዛረብ ይኽእል እዩ። ብሓፈሻ ግን ሶማልያ ብተሪር ነዚ ኩነታት እዚ ኣንጻሩ ትኸይድ ትኽእል ኣላ። ብዙሕ ደገፍ ግን ትረክብ የላ። ውሽጣዊ ጉዳያ ድማ ኣብ ሓደጋ ይወድቕ ኣሎ። እንታይ ይብል ከም ዘለዎ ጽንዒ ለኸሬኩም በተደጋጋሚ ለህዝባችን ቃል በገባነው መሰረት ቀይ ባህርን አክሰስ የማድረግ ከሶማሊላንድ ወንድሞቻችን ጋር ዛሬ የመግባቢያ ሰነድ ተፈራርመናል። ይሄ ስምምነት በተፈረመ በአንድ ወር ጊዜ ውስጥ ሂደቱ እንደሚያልቅ ነው የተግባባ ነው። ኣብ ውሽጢ ሓደ ወርሒ ክውዳእ ምዃኑ ትውዕል እዮም ነጊሮም ነይሮም። ሓደ ወርሒ ሓሊፉ ካልኣይ ወርሒ እውን ተቐሪብሎ we will see how this can ናበይ ገጹ ክኸይድ ኸለ ኩነታት እዚ ምስ ግዜ ያኽሪ በአንድ ወር ውስጥ ወደ መሬት ይወርዳል የተባለው የስምምነትም እስካሁን የት እንደደረሰ አይታወቅም። ሌላኛው ከስምምነቱ ሰበር ዜናነት በኋላ ሶማሌላንድ ያረጋገጠችው እውነታ ደግሞ ለኢትዮጵያ የምንሰጠው አዲስ ወደብ የለም የሚለው ነው። የወታደሮች መስፈሪያ ቦታ እንደሚሰጥና በርበራ ወደብን ደግሞ ልክ ጅቡቲ ላይ እንደምታደርገው ኣብ ካልእ ግዜ እውን ገሊፀልኩም ነይረ ሓደ ካብቲ ተደጋጋሚ ኣብዚ ዝሓለፈ እዋናት ኣብዚ መወዳእታ እዋናት ዝተገልፀ ሶማሊላንድ ንወታደራዊ መደበር ዝኸውን ቦታ እንተዘይኮይኑ ወደብ ብናፃ ዝበሃል ከም ዘየለ ፕሬዚደንት ናቶም ብወቂዒ ኣብ ቴሌቭዥን መፅኡ ኣብ ዝገለፀ እዩ። ምክንያቱ ኢትዮጵያ መፅያ ብጥርሑ ኣብ ደገ ባሕሪ ከተቀምጦ ኮይና ንሕና ዳንታ ክንገብር ኢና ኣብ ደገ ባሕሪ ሒዝናያ ዘለና ዝብል ፀቕጢ ካብቲ ውሽጢ ዓዲ ስለ ዝመፀ ንሕና ዝተሰማማዕናሉ ሓይሊ ባሕሪ ንኽሃንፁ መሬት ክንቦም ዳእምበር ኣብ ደገ ባሕሪ ልክዕ ከም ጅቡቲ ከፍ ኢሎም ክጥቀሙ ምዃኖም ዝገልጽ እዩ። እዚ ድማ ብዙሕ ድፊት ይፈጥር ኣሎ። ሶማሊላንድ ሕጂ እውን ደጊማ ሓድሽ ፃውዒት ንሕብረት ኣፍሪካ ቅድሚ እቲ ናይ ሕብረት ኣፍሪካ ጉባኤ ዓመታዊ ጉባኤ ዝካየድ ጸቕጢ ትፈጥር ኣላ። ብዙሕ ፕሬስ ሪሊስ ትገብር ኣላ። እዚ ከምዚ ኢሉ እናሃለዎ ከሎ ግን ኣብ ሶማልያ they have a new problem። እዚ new problem እንታይ እዩ? ንምንታይ ዕላማ እዩ እስከ ንስማዕ ኣብዚ On Sunday, the United Arab Emirates Defense Ministry confirmed the tragic loss of 3 soldiers from the UAE Armed Forces and an officer from the Bahrain Defense Force in a devastating assault at a military base in Mogadishu, Somalia's capital. The assault occurred at the General Gordon military base on Saturday night, according to the ministry's statement. The Al-Shabaab militant group linked to Al-Qaeda has asserted responsibility for the attack, which targeted a training mission at the base, as stated by UAE authorities. ኣብ ሶማሊላንድ ኣብ ውሽጢ ሶማልያ በተደጋጋሚ ግብረ ሽበራዊ ኩነታት እናፃዕፅዐ ይኸይድ ኣሎ። and this has to do a lot ምስ ሕጂ ዝካየድ ዘሎ ኩነታት ስለምንታይ እቲ ናይ ሶማሊላንድ ኩነታት እንድሕሪ ኢትዮጵያ ምስ ሶማሊላንድ ክውድኡ ኮይኖም እንታይ ክገብሩ ክኽእሉ ኢሎም ሓደ ሶማልያ ነቲ ተቕርቦ ዘላ
ጠለብ ትርጉም ከም ዘይብሉ ውሽጣዊ ጉዳያ ክትቆፃፀር ዘይከኣለት ከመይ ጌራ ብዛዕባ ሶማሊላንድ ክትዛረብ ትኽእል ዘብል ኩነታት ንምፍጣር ኣብ ውሽጢ ዓዲ ዝግበር ዘሎ ግብረ ሽበራዊ ሓይሊ ተፃቦታት እናቐፀለ ይኸይድ ኣሎ ብካልእ መንፅር ድማ እቲ አልሸባብ ኣፅዋር ይወሃቦ ከም ዘሎ ብሕቡብ መንገዲ ንሱ ድማ መጥቃዕትታት ክገብር ዝኻንታዩ አልሸባብ እንድሕር ኣሎ ኮይኑ ምትእትታው ንክትገብር እቲ ዝበለፀ ስለዚ አልሸባብ ይሕይል ስለ ዘሎ ኣብ ሶማሊላንድ ድልዱል ዝኾነ ሓይሊ ባሕሪ ነቲ መስመር ናይ ቀይ ባሕሪ ንምውሓስ ሓይሊ የድሊ እዚ ከዓ ኢትዮጵያ ትገብሮ ዘላ ምኽንዩነታዊ ፅቡቕ ክድገፍ ኣለዎ ንዝብል ዓባይ ብሪጣንያ ትደፍኣሉ ዘላ ኣሜሪካ እውን ፀገም የብላን ኣብዚ ኩነታት እዚ ምክንያቱ ኣብቲ ናይ ሶማሊላንድ ዘሎ ፀጋታት ኣብኡ ረብሓ ከም ዘለዎም ተደጋጋሚ ገሊፆም እዮም ብወቅዒ ክገብርዎ ስለ ዘይደልዩ ዘለው ስለዚ ንሶማልያ እቲ ኩነታት ናታ ካብ ቁፅፅራ ከም ዝወፅእ ዘሎ እዚ ድማ ሰለስተ ወታደራት ናይ ዩኤኢ ሰለስተ ናይ ዩኤኢ ከምኡ ድማ ሓደ ናይ ባሕሬን ከሰልጥኑ ዝመፁ ከም ዝተኸተሉ ዝንገር ዘሎ እዚ ከዓ ውሽጣዊ ጉዳይ ናይ ሶማልያ ርግኡነት የብሉን ንምባል ክኽእል ከም ዝኽእል ጎኒ ጎኒ እዚ ነዚኣ መንስማዕያ ተመሳሳሊ ኣሎ ሽዑ ናብ ናይ ኤርትራ ክንሰግር ኢና on Sunday. The UAE Defense Ministry disclosed that UAE personnel were engaged in training soldiers from the Somali Armed Forces pursuant to an agreement between the UAE እዚ ናይ ዩኤኢ ሓይሊ ወታደራዊ ሓይሊ ተደጋጋሚ እታ ኤርትራ ዘሰልጠነቶም ሰራዊት ብቁዓት ከም ዘይኮኑን ኣንደር ኤጅ ኤርትራ ተሰልጥን ከም ዝነበረትን ናብ ኩናት ትግራይ ከም ዝወስደቶምን ብዝተፈላለየ መንገዲ ኤርትራ ንትገብሮ ዝነበረት ሓገዝ ንሶማልያ ብኣሉታዊ ከም ዝጥቀስ ዝገብር ዝነበረ ሓይሊ ምዃኑ ብዙሕ ግዜ ኣብ ትዊተር ወይ ከዓ ኣብ ኤክስ ንዑ ዝገልፅ ሓበሬታ ርየ ኣለኹ ስለዚ እቲ ኩነታት እንታይ ዝመስል ኤርትራ ዝገበረቶ ኣስተዋፅኦ ክዳኸም ከም ዘለዎን ዩኤኢ ድማ እታ ቀንዲ መሻርክቲ ክትከውን እዚ ሕጂ ዘሎ መራሒ ሓሰን ሼክ ማሕሙድ ናይ ቱርኪ ቦታ ምስ ቱርኪ ዝነበሮም ስምምዕ ገዲፉ ናብ ዩኤኢ ዝኸደ ሓደ ንሱ ነይሩ ስለዚ እዚ ሞት እዚ ብተደጋጋሚ ንቱርኪ ይቕረታ ዝሓቱ ዘሎ as a matter of fact ነቶም ኣርባዕተ ዝሞቱ ኣሸኒዎም ንዱባይ ንኣቡዳቢ ክኸይድ ከም ዝሓተተን ኣይትምፃእ ከም ዝተባሃለን ዝገልፅ ሓበሬታ እውን ርየ ኣለኹ ስለዚ ህዝቢ ሶማልያ ገለ ኣክቲቪስት ናይ ሶማልያ ብጣዕሚ ይሓፍሩ ከም ዘለዎም በቲ ኣካይዳ ናይቲ ፕሬዚደንት ምክንያቱ የስ ይቕረታ ክሓትት ይግባእ ግን ዝገብሮ ዘሎ ኣካይዳ 10 ግዜ ደድሕሪዮም እናኸደ ልክዕ ከም ዝኸፍልዎ ዘለው ዝገብሮ ዘሎ ነታ ክብሪ ናይቲ ሃገር ዘጉድል ምዃኑ ብዙሓት ሰባት ድማ እዚ ፅቡቅ ኣካይዳ ከም ዘይኮነ እዮም ዝነግሩ ጎኑ ጎኑ ድማ እንታይ ርኢና ነርና ኣብዚ እዋን እዚ ነዚኣ ጌርና ክንሰግር ኢና Somalia or ATMIS is a multi-dimensional operation mandated by the UN Security Council. It consists of troops from various East African nations, but its work is almost done. It's preparing to hand over full responsibility of security in the war-torn country. So ሕብረት ኣፍሪካ እቲ ወኪል ናይ ዩኤን ኣብ ሶማልያ ዝነበረ ወፂኡ ብሰራዊት ናይ ሶማልያ ኩሉ እቲ ፀጥታ ሶማልያ ባዕላ ክትርከቡ ኣብ ትብገስ ዘላ ኩነታት ኢና ንርኢ ዘለና ስለዚ ሶማልያ ሓፍ ከይትብል ዝግበር ዘሎ ኩነታት እዩ ብድሕሪ መጋረጃ ድማ ካልኦት ሓይልታት ኣለው ኢሉ ገሊፁ ነይሩ ፕሬዚደንት ናይ ሶማልያ ኣብ ጥልያን ኣብ ዝገበሮ ኢንተርቪው ከትኩም ክሰምዕዎ ትኽእሉ ኢኹም ኣብ ድራር ፎር ኣፍሪካ ኣለኩም ካልእ ኢንተርቪው ናይ ፕሬዚደንት ኢሳያስ ብእንግሊሽ ዝገበሮ እውን ኣብለኩም ከትኩም ክሰምዕዎ ትኽእሉ ኢኹም ቬሪ ኢንሳይትፉል ነገራት እዩ ሕጂ I'm going to move to ናይ ትግራይ ጉዳይ ፕሬዚደንት ጌታቸው ረዳ ብሕርቲ ናቱ ልኡኽ ኣብ ኣዲስ ኣበባ ዝቐነዮ ስምምዓት ምስ ፕራይም ሚኒስተር ምስ ካልኦት ዝግብሮ ዝነበረ ስምምዓት ወዲዩ ምስ ተመለሰ ድዩ ዋላ ኣብኡ ከሎ ዝሃቦ ፕረስ ሪሊስ ኣገደስቲ ዘረባታት ተዛሪብሎ እንታይ እዮም እስከ ንስማዕዮም ድሕሪኡ ምስ ዝተሓሓዝ ኣክቲቪስት ዝብልዎ ዘለውን ፕሬዚደንት ኢሳያስ ዝበሎ ድማ ክንርኢና ለስና ፕሊስ ላይ ግበሩ ሰፖርት ግበሩ ድማ እንተኾነ ናይ ግዜያዊ መንግስቲ እውን ኣጀንዳ ስለ ዝኾነ መልሲ ይብና ነርና ኣብቲ መልሲ ኣብ ገገሊኡ ንፋክት ትጭቡጥ ሓበሬታ ንምእራም ዘኽእሉ ዝተዛብዐ ስእሊ ከይህሉ ንምእራም ዘኽእሉ መልስታት ኢና ሂብና ሶሲ እቲ ዋና ድሌትና ምስ ፌደራል መንግስቲ ብመዓልቱ ፀርፍታት እናተወራወርካ ናብ ግጭት ምእታው ክኸውን ይኽእል ንህዝብና እውን ይጠቅምን ኣና እውን ትርጉም ዘለዎ ለውጢ ይምፀልና እቲ ዋና ነገር ኣብ ሓቂ ተመስረተ رديت كلنا فدرال منجستون كم هاجرو غير يزول نقول له هذا ما جورنا تجبأ جورن ولا نقول له غير ون هلوه إحنا زي جورز مثل نوم كله سلة دخل زي أمرت وردنا هاي رئنا لنا هاي سرحنا لنا زول مثل أوزخ لنا مدرسنا فترنا سلازي شو وقت أمي أبوم برهو حتون انتهونا as part of ناتي delegation خير صبو تساتفو غيريو ተሳትፎ ነቲ ኣክቹዋል ናይ ፕሪቶሪያ ኣፈፃፅማ ዝትክእ ይነበረን ምክንያቱ ናይ መንግስቲ ሪፖርት ኢና ነቕርበለና ናይ መንግስቲ ፀብፃብ ኢና ነቕርበለና ናይ መንግስቲ ፀብፃብ ተቕርበሉ ግን ናይ መንግስቲ ባዕሉት መንግስቲ ዝተመስረተሉ
ፖለቲካል መሰረት ፕሪቶሪያ ስለዝኾነ ኣብ ፕሪቶሪያ ክፍፀሙ እናተገቦም ዘይተፈፀሙ ጉዳያት ኣብነት ሰራዊት ብፕሪዲዲአር ናይ ዲሞቢላይዜሽን ናይ ሪኢንቴግሬሽን ስራሕ ክሰርሕ ተኮይኑ ፌደራል መንግስቲ ካብ ናይ ደገ ሓይሊ እውን ገንዘብ ኣኪቡ ኣኻኺቡ ከውፅእ ከለሎ ልዕሊ 270,000 ሰራዊት ኣለና ሰራዊት እዚ ናብ መረበቶም መለስ ተኮይኑ ነዚ ዝምጥን በጀት ክህሉ ከለሎ እዚ ክሳብ ዝኸውን ነዊሕ ግዜ ስለ ዝወስድ ኣብ ካምፕታት ኮይኑ ስንቂ ክቐርበሉ ፌደራል መንግስቲ ግደት ኣሎ ብተወሰነ ደረጃ ናይ ሓንቲ ወርሒ መስለኒ ምንቅስቃስ ጀሚሮም ከም ዝነበሩ ፈልጥ እየ ድሕሪኡ ግን ሰራዊት እዚ መስዋዕትነት ዝኸፈለ ንህልውና ትግራይ ደው ዝበለ ሰራዊት እታ ፕሪቶሪያ መሊኣ ከይተግባራዊ ከይኮነት ተበተን ንብለሉ ምክንያት ስለዘየለ ዋላ ናይ መንግስቲ ሰራሕተኛ ብዙሕ ሽግር እናሃለወ ገንዘብ ካብ ናይ መንግስቲ ሰራሕተኛ እናቐነስና ካብታ ዝርከባ ናይ ፌደራል መንግስቲ ብሎክ ግራንት ትበሃል ካብኣ እናቐነስና ናይ ሰራዊትን ወጪ ነውፀሉ ኩነታት ኣሎ ክንፀባፀብ ንኽእል ኣለና ብዛዕባ ዲዲአር ምዝራብ ብዛዕባ ጠመንጃኹም ኣብየሎም ምባል ጥራሕ እኹል ኣይኮነ ክወፁ ዝግቦም ሓይልታት ወፂኦም ደይወፅን ክፈርሱ ዝግቦም ምምሕዳራት ወፂኦም ፈሪሶም እንታይ ኢና ንሰምዕ ዘለና ሓደ ትግራይ ክሳብ 270,000 ሰራዊት ከም ዘለዋ ስቲል እሱ ድማ ዕጥቁ ከም ዘይውረደ ንዝኾነ ይኹን ኣክሽን ድማ ድልውነት ከም ዘለዎ ዝገልጽ ሓበሬታ ኢና ንርኢ ዘለና እዚ ድማ ብርግጽ ነቲ ኣብዚያ ድሕሪ ኢሉ እውን ክዛረባዮ ኣገዳሲ ዘረባ ኣላቶ ምስቲ ፀጥታዊ ኩነታት ናይቲ ዞባ ብኸመይ ክራኽል ክልል ኣምሓራ ፋኖ ከመይ ክርእይዎ ይኽእሉ ኤርትራ ከመይ ትርዮ ፌደራል መንግስቲ ከመይ ይርዮ ፀኒሕ ኢለ ክዛረብ እየ እዚኣ ስምዕዋ ደይፈረሱን ፌደራል መንግስቲ በቲ ናይ ፕሪቶሪያ ስምምዕ መሰረት ዝኣተዎ ቃል ፈፂሙ ደይፈፀመን ብወገን ጊዜያዊ ምምሕዳር ይኹን ብወገን ህወሓት ቃል ዝኣተይዎ ኮሚትመንት ተዋፂኦም ደይተዋፅኡ ሰሪሖሞ ደይሰርሕዎ ዝብል ክትፀባፀብ ኣለካ ልዕሊ ኩሉ ግን ናይ ጊዜያዊ መንግስቲ ሪፖርት ብምቕራብ ኣቢልና ኢና ኣብቲ ጉዳይ ኣፕሮች ጌርናዮ ኣብኡ ተመስሪትና ተለዋውጥናዮም ሓሳባት ብዋናነት ትኩረት ዝገበርናሉ ፕሪቶሪያ ብዝተማልእ መንገዲ ብዘይምፍፃሙ ምክንያት እቲ ጊዜያዊ ምምሕዳር እውን እንተኾነ ጊዜያዊ ምምሕዳር ክሰርሖ ዝግባእ ስራሕ መሊኡ ክሰርሕ ይኽእል ካልእ ሲትረፍ ምስ ናይ ህወሓት ምዝገባ ተታሒዙ ናይ ህወሓት ከም ሓደ ናይ ጊዜያዊ ምምሕዳር ሓደ ፓርትነር ምስ ፌደራል መንግስቲ ፓርትነር እዩ እዚ እናኾነ ምርጫ ቦርድ ናይ ህወሓት ምዝገባ እውን ዝሰረዘሉ ኩነታት ሒዝካ ስራሕ ምስራሕ መጀመርያ ብጊዜያዊ ምምሕዳር ዘውፅናዮ መግለፂ ብግልፂ ኣሚጥና ነርና ዝዕንቅፈሉ ኩነታት ከም ዘለውን ኣብ ምግባር እቲ ዋና ጥፋት ናይ ፌደራል ዝብል እምነት ኣለና ክገብሩና ትገበአ ይሰርሖም ዝብል ቀሪብና ብወገኖም ንስኹም ክትሰርሖ ዝግባእ ይሰርሖምዎ ዝበልዎ ነጥብታት ኣሎ ኣብዚ ጉዳይ እዚ ክላሪቲ ክፍጠረሎም ዝግብኡ ጉዳያት ኣለዉ ሓደ ፋይናንስ ዝምልከት እቲ 30 ገለን ቢልዮን ዝብል ድሓረፍቲ መድረክ እውን ካብኡ ላዕሊ ክውስኽ ይኽእል እዩ ዝብል ሓሳባት ይቐርቡ ነይሮም እቲ ገንዘብ ባይዘወይ ብዙሕ እቲ ቁፅሪ ህዝቢ ትግራይ ብዝሓለፈ 2 ዓመታት ዝበፅሖ ጉድኣት ኢልና ብስሩዕ ሃውስሆልድ ዝርዝር ሃውስሆልድ መፅናዕቲ ጌርና ዝረኸብናዮ ውፅኢት ተረጋግፆ ልዕሊ 80 ቢልዮን ዶላር ጥፋት ተፈፂሙ እዩ ትግራይ ሕዚ ብዝኾነ ይኹን መንገዲ 80 ቢልዮን ጥፋት ተፈፀሙ ዓዲ ይትረፍ 35-37 ይባል ልዕሊኡ እውን 10 ቀስኡ እንተዝመፅእ ክትካእ ዝኽእል ከም ዘይኮነ ምንም ዘጠራጥር ነገር እዩ ነፍሲ መድረክ ዛዕባ ቁፅሪ ኣብ ንፀባፀበሉ ሰዓት ንሕና እውን ዘርእናዮ ብክልተ ዓመት ኣብ 2 ዓመት ናይ 2015-2016 ኢና ንዛረብ ዘለና ናይ 2014 ዝበሃል በጀት ኣይኸውን ብናቶም እምነት ኖ ስምምዕነት ካፒታላት ዝመፅኣ ክህሉ ዓይነን ቢሮታት ኣቑሑት ብሓደ ብካሊእ መንገዲ ዝመፅእ ድጋፋት ክህሉ ይኽእል እዩ እዚ ኩሉ ደማሚርካ 30 ግምት ኣእቲኻ ትቀመረ ተግባራዊ ተዝኸውን ነይሩ ሕዚ ትግራይ ኣብ ዓመት ትረኽቦ ዘላ ናይ ፌደራል ብሎክ ግራንት ዝበሃል 12.7 ከባቢ ቢልዮን ብጣዕሚ ዝተሓተ እዩ ስለዚ ዋላ ቅድሚ ሕዚ ይምደብ ካብ ዝነበረ ገንዘብ ብጣዕሚ ዝተሓተ እዩ ዝምደብ ዝብል ምናልባት ኣብዚ ጉዳይ እዚ ዝሕሸ ምንቅስቃስ ካብ ዝገብሩ ኣብ ሕርሻ ሚኒስትሪ ብፌደራል መንግስቲ ዝወሃቡ ደገፋት ኣለዉ ምስ ከተማታት ክልተ ተሓዘ ዝረአዩ ምንቅስቃስ ኣብቲ ፀብፃብ ገሊፅና ተመላሊስናሉ ኣብኡ ሙሉእ ካቢነ እውን ስለ ዝነበረ ዝተፀውዐ ኣብዚ ጉዳይ እዚ ንትግራይ ኩሉ ደገፍ ክንገብር ኣለና ዝብል ኣትሊስት ብመፅዋዕ ደረጃ ክንገብር ንፍትን ኢና ናይ ምትእምማን ሽግር ኣለና እቲ ምትእምማን ንሽግርና እናፈትሕና ሓደ ነገር ክንገብር ኣለና ዝብል ምርድዳእ ተወፅሑ እዩ ምናልባት ወገን ፌደራል መንግስቲ ዝለዓሉ ነገራት ኣለዉ እዚኣ ስምዕዋ ሕጂ እዚኣ ኣገዳሲት እያ ነዚኣ ኢና ቀንዲ ክንሰምዓ ሓንቲ ክልተ ደቂቕ ክንሰሚና ድሕሪኡ ውልምቮን ብወገን ጊዜያዊ ምምሕዳር ይኹን ህወሓት እቲ ሰላም ግዜ መግዚኦም ትጥቀምሉ ንዝኾነ ይኹን ፀላኢ ብምትሕባር መንግስቲ ናይ ምውዳቕ ኣጀንዳ ኣለኩም ወይ ምስ ኤርትራ ተሰርሑ ምስ ገለ ተሰርሑ ዝብሉ ዝለዓሉ ነገራት ኣለዉ ንሕና ናይ ሰላም ድሌት ከም ዘለና ልዕሊ ኩሉ እዚ ናይ ሰላም ድሌትና
ናይ ህዝቢ ትግራይ ገዛ ኣጀንዳ ምዃኑ ስለንፈልጥ ንገሮ ምዃኑ ሰላም ክዓሙቕ ካብ ምግባር ተፈናቀልትና ክምለሱ ሓራዚ ወፅእ ሓራ ክወፅእ ኣብቲ ፌደሬሽን ዘለና በፅሒት ክንሓትት ካብ ሕሳብ ወፃኢ ግዜ ንገዝአሉ ወይ ብሓደ ምኻልእ መንገዲ ነቲ ፕሪቶሪያ ዘምፅኦ ሰላም ዝፃባእ ምንቅስቃሳት ንገረሉ ኩነታት ከም ዘየለ ኣብርሂና ኢና ኣብዚ መንፈሲ ተደጋጋሚ ክንሰርሐሉ ዝግባእ ዝኾነ እውን ዝተረዳዳእና እዩ ዝመስለኒ ያው ሽዑ ተረዳዳእናሉ ብተግባር እንታይ ይመስል ዝብል ብኸይድ ሆነ ርኢና أسرات ملكت ولا العلنا أسرات حزون سو كم تري ورد لهم تي فدرال أو منجستي تترترى لو كم خمس بحال لنا بزين ريبورت نقبر زين برنا بوكي أبت ديسكاشن ساعتهم كم زقبرون سلازي مس هو حد أبصبغ زخنا مس نهاية التجراي ويكا مس تجراي صبغ زمدنا كمسرتي ده اللي خمسة لون ولا تا مكراخري تبدلوا معراب تجراي وننتقوني التريفرندم زبلنايو كم ريتشارد أمبر كم وساني أيكونن زبل حبريتاهم كم زوجة يقول تحبيرون يروس لذي مستقراي أبصبو من قدي يخدو خمسة مس فدرال زدما نبي يقصو كم عبل خل كسين لهم رينا أبزي حنت فيديو رخيباني ريك كابتن قال قص أكتيفيست سنايت تجراي زمتسيو نسادما نزو كنا تعتزا تهايزهم قبل عليه ارتراز لهم الرعاية تجلس كوينا رخيبايا listen now and هريونا present سياس كنسمينا إثيوبيا حاوس أب إثيوبيا زهنا زلوا سرعات تناي سمين كفل إثيوبيا حاوسكا إرتراون حاوسكا المدخم إلون أمونغو هيمانوت زي إثيوبيا تطور بلوز بهال كفتناي بوليتيكات عشان موزعيد ها هيمانوت أرثوذكس يمو نتو أرثوذكس ونوريخانا يكوش إمباير نمهنا زلبر زلوا خيد يوم يقلصوا في النهاية تناي بلزقنا قيارو حد حساباتهم كقلصوا خلوا سلازي كاوزي توجسهم دما تناي سمين حايلين إرتراون حاوسو تجراي مس إرترا مستجراي بسمحنا طعنتو تقول لنا حاوسو حزق خسر حلو زقبا يقولوا من الله تبزي كنا نقول زقبانا تجراي إرترا حزي زلوا وقتي أمسم حرخ للزلوا بوليتيكا حزي لو تخن جبر لنا زولك كم عينة لو تجيرنا نمرر أنا مزرعة كلمة زلوا نخل عدل مفتعلي كعدل يوزب النجر وزم حيلات تزيهم حيرم تزي صريحة بنتسل ومدفع يرجعهم مرحبا يرم صريحة تزي تحنون كعوز أي عمارات يقولوا من عيون ورنز بالنجر له من غدوس سفح زغنا حيلنا أورم حيلوني متزل زولوا حساباتي اللي عليهم كم يخاطر يوم أبزي حدش تر يوم من صعي كعليو تزبها زلوا خم حساب زل على زلوا نجر كون النتوع مريت من صعي كعلو أنا لو نقرأ تدري له منظر تقرأ اسمه خونه خلو من قدرت خنرئي at least as a possibility خوني خلو مالت محسن على المرقداس تجنسايدال أكسيس مالي سوقتي موبل علينا شكر كيفتر كنقرو مزعل القبو نقرأت كنحسب لنا هو اللي بعطوبات قل تحزي زي الساعة اللي عينت أما إرترا تقرأ محرا عينت أول أربعة براكتيكاليتي أجرين يعني توانا أتقرأي بإرتران أمحران بزملكة استخدت الله بوليسي بتعمل diametrically opposite يقبالي كالباي زوين هابنت أبنيت براي بوليتيكات opinion تايو بقى حمد عنطول نقر خاب وشتي أمحرا internal political dynamics للو فلانياتات ليبر أي سوبر opportunity المفتر زي مفتان وي تتفطرون زي بتقام عينتين يروح تساقم إلا نيكون زبكس اللغة عم زحات جينوسايد اللي خونوا بالاختلاف لما حلالفوا نزل تقرأي كتشوف لأسكاسو بروباغندا دعبي كل عينة تلقى فلهاو بروباغندا ناي لوجيستكس ناي وتادر ناي كوميونيكيشن ناي دبلوماسي كل عينة تلقى فلهاو حمد زهاو يوم ليل بحال أوزر اللي يقولهم نعم حرا إليت مالتي جن بقومة خالي عينة فريندلي لخون حيالي مفتار تايجرنا إلنا ونو علاك الحتة لنا يمثلني بقى ودو جيرنا بكاب وقنا محارب نم عينة على يكون الحيلي يلي لم يمثل بإرتراو جن تاريخ يوخا بانصار الإرتراو تنا إرتراو ناشوناليزم بحال مثل شعبية زوريا للو عينة ناشوناليزم زخلو ولا لو تقرأي لا تتسمس تولريتينا نقولون ما أخلي اللي دي تتحدى كل عينة قبل لا تتسمى تولريتي قبر إكسكيوزي وهاو وتلغون يكون حوات كوينة يبال أنت بينك كفالي عوات قبل تسميو نبي حكي زعزنا النزي سبزي أما ناي تقرأي وزعة حدا بزح سب بدروني ميتو درون كان يرتاي كونا نيرة نمبر 1 نمبر 2 سلسة عينة قبنات الله بعزواز موتسبالو بتميت موتسبالو مدهانيت بزي مركب موتسبالو أو جز موتسبون الله إذا كل قبنات تزعبي كفالنا إذا قبنات زقبر زنبرة فدرالله منجستيو كفالنا إثيوبيا دماي بات نسخاتكم تزعبي قبن إيرترا همز قبر تغيركم كتزارب ده أمبرنا إيرترا تكالا خلولو أي سمعناكم من سلازم تاي قبري زفتن زول هجي نام حارو كم زفتون
نعم حركة كلا خلولو اتكندس أجمز جبرني إرترا مخنيت إرترا ما أصحابنا لكم ما تفلتوا كت مزمزوا بس دليل رايح محاونات بلوه كت قاملون كت بتنوات هاجر عبد دليل زنبركم يوم محاونات بلون يركم بر in reality نيرترا كل جزء أندر باس نيرترا أبغض قوات كتوتو يتحسبكم نيرتم أكتيفيستس أبزر لهم تقليتنا محرا majority ناتكم حماق بزعبا إيرتران إيرتراويانن نتي إيرتراونات نمتفعن بزح تزاربكم من سريحكم من يغم الجونا بتوجه اتزعبيه بسلاس قبر لكم مقصعات قبر لكم فدرال منقسن إثيوبيا كنسو مساتهم وشلغ لختب لهم verify نعي صبوي صقم يبلون هاجركم يو نسبهم كتعرقوا دسيبلني again قبل الإيرترا زلكم تمام تاجن إيرترا كندوز قوس لكم أنا نابنت إيرتراوية نفسي وكيل خزارب تقرأي كتقتال الله ولا يتزاربكم مبشي تابز جمرت كونتات إزجي جايو مسكين هزبكو قدايو وقد ما مفتحي كونني لنيره كالوت بزحاتهم كميلو صحاتكم قد بتدقاقا من إيرترا قبل الإيرترا زلكم سلي بغالاتكم بدرفهم بخالي إيرترا قبل الحزبي قبل الإليت ناي تقراي ويكا جاندا ويانز سلي يبلان ويقلي بلان يبلي لهم of course كابتس عنشو من تنجميرو بس انك إذا عزور ساقط زقبر زنبر بعف مراحتهم بزوع زي سمعنا يوم قبل الإيرترا زورده سبا يرسعون كرسعود صبيت لهم this is very very naive but قد من بريزنت سياس مسقاري إذا تقراويكم لسالك إرتراويان بحمورة زنوركم إرتراويان يغني لنا الكايم أوي ليم يغني لنا اليوم بجنب غير تاي دغا فلط كاسخا تاي تفلط تاي دغا يفلط كاسخا أبي دغا نيرخا حركة توم حق تزارب ودرايا ريال له ولو كابز انت له حقي زمل قصب ريال له ابتاص بوس قبر لادما ثانك يو مبالي دلي ثانك يو سلازلينا يكون اتليست قربيتنا يمنفتو من اسلام قربيت كادما ايتو مرصونيخا املاق ذهبك قربيت كاسلو زغوني سلازي مز قربيتك بفقرن سلام منبار قداسيو اسكاب زيا قداي زياد حرت كونتات كي تود خلو زغبرا انترفيو يانيرا لسن كيرفول ابزي انت يبل ناي ابي ولا ناي كونتات زارب الله كفالالاتو عنده قداي تميلو كبدا حيزي خوي كيت كا نغركا الى قاطامي ابي دفعلو سلاز نبرون ايتقوننا دحان بار نري غزي نري انا شعا همنتا وسيدا كمزي ملخت تم حلالف ما تنقط ايد ليكم منيو وتهدراوم دلوات ايد ليكم منيو لمنتاي بدوبوب توررنا فدرال مصه عده مصه بإرترا همز مصانا نابلكا نتي حزبي اب نايجو هاواهو ناي متاو صعري معري وتهدراو مدلاوات نابيكم كم ريح خمزه مساله حساسبه دحان قسيلنا نكاتاتلو كمزي تخونه سيناريوتات صنع تجمرو اموداتا بزي حدار علت ثلاثه وخنا سوين كحسبوا كلنا من تاريخ انا بلو دلسي مستي نكاتاتلو دنبرنا انقات زغونه زمتات مكياد وتهدراو مدلاوات كله تقولات انتي كون كمسل غيل من تحجانا غيرنا هنصنح من انتي كاتاتلو نرنا كمزي عينت عنداري متقعتي خجبر كالي يلو زحسب سب نيرون تيلومن انا بزبينا يتامركم عينت سيناريو خرايا كاخل كتاسبيت غلنا تزنبر وطن كريو تمليسكا حجين دحريت داي بحقي ذقرب ابتي اقوما نايتي الاولوي اهادوتات وي فدرال اهادوتات بحال كللات نبرسو وحزان تايو اب تسمين از حدا 30 كلتن شيح دخون عقمسر نيرو حدا سيسو خاو تقارو يوم نيرو جيت قدامي بلان بزيكاتو قدميو تقبر قدميو من البات صبو تخطاتينا انتونا ديمقراسياو مرقعات تخايدو بتخلل نتي فدرال منغستي حقاونت يولون ناي مبال سغمت توسيدو ازي قدامي وطن صوتا يو بالقال مسو توديو بزعو تقبرو غسغواسات بتفلاليه مقدسات كل سبريو نابيكون خايديو ينيرو تحطو زهجي نتي خوست حسبه متقعتي انا ابدان يزبلو نعو ما قد مصرغي تغيرو نيرو امود فدرالاوي ازي ዝበሃል ከም ግቡእ ልኡላዊ ትካል ኮይኑ ንዶባት ክሕሉን ክከላኸልን ዝግብኦ ዝነበረ ንዕኡ ብቅተል ቀቲልካ ዝማረኽ ማሪኽካ
ተጥፍኦ ወይ ኢዱ ሂቡለ ኢልካ ትእውጅ ከምዛ ንሪኣ ዘለና እታ ኩነታት ከመይ ከም ዝነበረት ካብ ፕሬዚደንት ኢሳያስ ሰሚዕኩም ኣለኹም ሕጂ ናበይ ክንከይድ ኢና ኣገዳሲ ክልተ ቪድዮታት ሼር ክገብር እየ ሓንቲ ሓደ ኣሜሪካዊ ዝኣተዋያ ናብ ኤርትራ ኣትዩ ዝገበሮ ንእሽተይ ክፋል ክንሪኦ ኢና ድሕሪኡ ካልኣይቲ ቪድዮ ሸር ክገብር እየ ኣብ መንጎ እውን ብዙሕ ኣለኒ እዚ ድማ ነዚኣ እስከ ንስማዕ ከም መሰጋገሪት كل نذكر لا شنبرة بإيمان نتنكش كنفرة وبرحمة نضحك في محرة حريتنا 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 ريت ورا So let's go now. Abzi hade America ullo. I recommend ketkum kutriwa when I delini salamtai gabraham zallo nakhan falit sala zabal kotrayat gabra zallo za video zia ana scanishan ismayo. It's wild. It's the former Bank of Italy. This was the financial center of the Eritrean colony when the Italians were here. It must have still been an important building when the Ethiopians took over. That's the most intense security right there. Actually, the only thing stopping me from filming at the moment is the fact that all my devices are overheating due to this intense heat. It's such a wild thing. All these beautiful buildings here. They've been sitting here for literally 30 years. They haven't been renovated. There's been no effort to try and fix them up. Not even any squatters here or anything like that. "30 years ago, in the final battle between the Ethiopians and the Eritreans, battle that effectively gave Eritreans their independence, the Ethiopian army holed up here, the former Bank of Italy. And this was like the final stronghold. The Ethiopians were told that if they surrendered, the Eritreans would kill them all. Wow, what a liar. Unbelievable. ካብ ኩሉ ታሪክ ናይ ኤርትራሲ እንታይ እስከ ዝብል ዘሎ my goodness and these are the kind of ሰብ እዚ intention ናቱ ኣብ ኤርትራ ክመፅእ ከሎ ብመጀመሪኡ ከመይ ጌርካ ንኤርትራ ሓፍ ንኸይትብል ተስፋ ናይ ጩራ ናብ ፅቡቅ ኣንፈት ክትከይድ ስለ ትደሊ ዘላ ዝኾነ ቱሪስትስ ናብኡ ንኸይመፅእ ዝገብርዎ ሕቡእ ኣጀንዳ እዩ ኣብዚ ቦታ እዚ ብኔፓላት ናይ ኢትዮጵያ ዝተቃፀለ ህዝቢ ኣሎ ተርዲኦም ዶ ብናይ ደርግ ሓደገኛ ኣፅዋራትን እሞ ከዓ ጀነራል ስብሓት ፍሬም ትማለም ፅርኩም ነይራ ካልእ ቪድዮ ናተይ እቲ ኣብኡ ዝነበረ ጀነራል ሲቪል ከይቅተል ኣባይቲ ከይዓኑ በጃኻ ይትካሃብ ናብቲ በፅሒ ይብልካ ተባሂሉ ተለሚኑ ክነሱ ኣይገበረ ነዚ ታሪክ እዚ ክሓተሉ ይደልን እዩ ዲኦንሊ ኣጀንዳ ናብኡ ኣምፅእዎ ዘሎ ሰብ እዚ ከመይ ጌርካ ንኤርትራ ኔጌቲቭ ትገብር ብኔጌቲቭ ላይ ተውፅኣ ስለምንታይ ኢትዮጵያ 110 120 ሚሊዮን 130 ሚሊዮን ህዝቢ እዮም ካብኣቶም ቪውስ ክረክብ ኣብ ዩቱብ ብድሕሪ መጋረጃ መን ፋይናንስ ገብሮ we don't know ዘይፈልጦ ክነግረኩም ኣይክእልኒ በት ወላ ኢኮኖሚካሊ ከም ዩቱበር ኮይና ክንሪኦ ከለና ከመይ ገይረ ቪውስ ክረክብ ክእል እቲ ኣጀንዳ ናቱ ንኢትዮጵያውያን ዘሕጉስ ተገይረ ድማ ኣጀንዳ ክረብሕ ዝኽእል ካልኣይ ሓደገኛ ኸ ክፋእ ናይ ኤርትራ ንኽሰምዕ ዝህንጠ ክፋል ሕብረተሰብ ስለ ዘለና ክደግመልኩም እየ ክፋእ ናይ ኤርትራ ንኽሰምዕ ዝህንጠ ሕብረተሰብ ከም ዘለና ስለ ዝፈልጥ መበል ካልኣይቲ ቪድዮ ይገብር ኣሎ it has nothing to do ኣባፅዕ ብዙሕ ቦታታት ኣሎ ፅቡቅ ዝተሰርሐ they don't care about those places ብዛዕባ ኤርትራ ከመይ ጌርካ ኔጌቲቭ ሓደ ኤርትራቱን ኮ ዘለዋ ጣልያን ዝገበሮ እዩ ካልእ ዝተገበረ የለን ካልእ እንታይ ክብሉ እዮም ዝደልዩ ትኩሉ ዲጋታት ትኩሉ ፅዕጣቅርፂ ተሰሪሑ ዘሎ they don't want to mention that it's not part of their agenda so እንታይ እዮም ክገብሩ ዝፍትኑ ፀሊም ሰብ ካልእ ሰብ ድማ ፀሊም ክሰርሕ ኣይክእልኒ ኤሮጳዊ ጥራይ ክሰርሕ ዝኽእል ዝብል ኣጀንዳ ቅድሚኡ ሓደ ራሻዊ መፅኡ ነይሩ ተመሳሳሊ ኢንፎርሜሽን እዮም ዘሕልፉ what they don't mention بفصل كتاع صوزي كله إيرترا أنت عينت sanctions على لو أنا خيت سرح نخيت معبل نقدميت نخيت سجوم أنت عينت الجندة بلا إيرترا يخير على بس on the few journalists بزعبوك صار بوز دليو من البعض كم أنت تجاربهم CIA و FBI سلز حزام يكونوا no ما خصب سلز يبلا إيرترا وحداتنا إيرترا المدقافكا أبي يوتيوب كتكسب يتخليها and these people are نعتهم زقدشهم في فيديو كم يجري الرأي كم يجري share تخون سلزي anything about إيرترا negative تجاربك تجارو I'm sure unfortunately after Israel ዘሎ ህዝቢ ሕማቅና ኤርትራ ክሰምዕ ጥራይ ዝደሊ ኣብ ኢትዮጵያ ዘሎ ህዝቢ ሕማቅና ኤርትራ ክሰምዕ ጥራይ ዝደሊ ኣብዚ እዋን እዚ ከም ንሪኦ ዘለና ኣብ ኤርትራ ድማ ኤርትራዊ ኮይኑ ንሕማቅና ኤርትራ ሼር ክገብር ዝቀዳደም ሰብ ኣሎ እዛ ቪድዮ እዚኣ ከምዚ ሂሮይክ ስራሕ ገይሩ ዘውፅዎ ኣለዉ ኣብ ኤርትራ ልምዓት ከም ዘይካየድ ዘሎ ወይ ከምቲ ዝድለ ከም ዘይካየድ ዘሎ we all know that and by the way ኤርትራ
ኢኮኖሚ ካለ ዝሓስብ መንግስቲ እውን ኣሎ ንኣብነት ፓላሶታት ተሰሪሑ ቱሪስትስ ከም ዘይመፅዋ ይፈልጥ እዩ በቲ ዘሎ ገዳን በቲ ዘሎ ናይ ትራንስፖርቴሽን ፀገምን ኣክቹሊ እዚ ኣነ ዝብለኩም ዘለኹ ኢሳያስ ፕሬዚደንት ኢሳያስ ኣብ ኢንተርቪው ባዕሉ ገሊፅዎ ነይሩ ኣብ ኢንዳስትሪ ንኣብነት ኣብ ሆቴል ኣብ ካሊእ ኣተኪርና ክንሰርሕ ንኽእል ኢና ምክንያቱ ምስ ዘሎ ተፅዕኖታትን ተነፅሎን ቱሪስትስ ክመፀና ኣይኮነን ኢንካም ክህልዎ ኣይኮነን ረብሓ ክህልዎ ኣይኮነን ተንዘል ዝርከባና ገንዘብ ናትና ኣብ ምንታይ ከነጥፈና ኣለና እዩ ዝብል ኣብ ሕርሻን ኣብ ትምህርትን ኣብ ጥዕናን ነቲ ህዝቢ ከገልግሎ ዝኽእል ከምኡ ድማ ምክልኻል ኣብ ዲፈንስ ቀፃሊ ተፃቦት ስለ ዘሎ ወታደራዊ ዓቕምናቶም ክሕይሉሎም ሕርሻዊ ክእለቶም ከልዕሉሎም ምክንያቱ ዓለም ክትሕግዞም ኣይትኽእልና መግቢ ነብሶም ክኽእሉሎም እዚ ከዓ ካብ ሰውራ ዝነበሮም ፖሊሲ እዩ ካልእ ድማ ጥዕና ነቲ ህዝቦም ነቲ ዘለዎም ህዝቦም ብዓቕሞም ጥዕና ክሕልው ክኽእሉሎም ተርዲኹም ኣለኹም ስለዚ ኣብተን ዝርከበን ገንዘብ ኣበይ የዋፅኣና ብምባል እቲ ፖሊሲ ናቶም ኣብቲ ንዓታቶም ከዋፅእ ዝኽእል እዮም ዝገብርዎ ዘሎ እምበር ናይ ዝዓነወ ገዛውቲ ንምህናፅን ንምፅጋን ወላ ኣገዳስነት ኣለዎ እቲ ካብኡ ክመፅእ ዝኽእል ኣታዊ ብቱሪዝም እዩ ቱሪስትስካ ክመፁ ኣይክእሉን እዮም ኣብ ዘሎ ኩነታት ስለዚ ሪሊ ካልኩሌት ኢኮኖሚ ዘይርድኦም ሰባት ኣይኮነን ኢኮኖሚ ከም ዝርድኦም ናፅነት ምስ ኣምፅኡ ዘይኮነስ ኣብ ሳሕል ከለውን ኢኮኖሚ ይፈልጡ ነይሮም እዞም ሰባት እዚኣቶም ስለምንታይ እቲ ህዝባዊ ግንባር ከመይ ገይሩ ነፍሱ ዘመሓድር ትካል ከም ዝነበረ ብኩሉ መዳይ ዝመፅእ ሓበሬታ ርኢና ኣለና ስለዚ they understand ኢኮኖሚ እቲ ፀቢብ ባጀት ንዘለዎም ከምቲ ኣብ ቃልሲ ዝነብሩ ፀቢብ ባጀት ክህልወካ ከሎ ኣበይ ቦታ ክትገብሮ ክትክእል ኣለካ ብኸመይ መንገዲ ክትንቀሳቀስ ክትክእል ኣለካ ኣብ ግዜ ሰውራ ቀሊል ነይሩ ንዓታቶም ብመንፅሩ ምክንያቱ እቲ ተጋዳላይ ደሞዝ ስለዘይደሊ ናብራ ስለዘይደሊ ዕላማ ዓብ ስለ ዝነበሮ ድሕሪ ናፅነት ግን ደሞዝ ዝበሃል ኣሎ ስለዚ ደሞዝ ክትከፍል ክትክእል ኣለካ ስለዚ እቲ ገንዘብ ኣብ በለጭለጭ ዝብል ገዛውቲ ብሚልዮንስ ሚልዮንስ ቲኻ ክሰርሖ ዘለካ ኣታዊ ዘይብሉ ምክንያቱ ቱሪዝም እንተዘይብልካ ኣታዊ ክህልዎ ኣይኮነን ወይስ ኣብቲ ዘዋፅኣካ ስለዚ እቲ ዘረባ ዝዛረቦ there is no point ንክትሰምዖ everything ኣብዛ ቪድዮ ደምፆ ሕማቕ ናይ ኤርትራ ጥራዩ ሕማቕ ናይ ባፅዕ ጥራዩ ሕማቕ ናይ ገለመለ እዚኣቶም ድማ ኣይምፁ ኣይብልኒ ምክንያቱ ሰብ ክመፅ እዩ ዘየለ ወይ ዘይንፅበየ ሓቂ እውን ኣይኮነን ግን in general they always focus እዚ ከዓ ከምዚ ኣረጊት ገዛ ብትሕቲ ቅርፂ ኢልካ እውን ክትዕቅብ ኣለካ ኣፍኮርስ ግን እቲ ታሪካዊ ዝተፈፀመ ድማ ክስነድ ኣለዎ ኖርማል ሰብ እንተትኾን ነይሩ ወይ ከዓ ሎጂካሊ ዝዛረብ ነይሩ ተዝኾን what happened እንታይ ኣጋጢሞ እዚ ህዝቢ እዚ ስለምንታይ ከምዚ ክኸውን ክኢሉ እቲ መንግስቲ ስለምንታይ ከምዚ ዓይነት ምርጫታት ክወስድ ክኢሉ ስለምንታይ ነቲ ናቱ ቦታታት ክሃንፆ ዘይካለ what happened ኢሉ ኢኮኖሚካሊ ኢንቨስቲጌት ክገብር ንኽእል ነይሩ ግን ከምኡ እንድሕሪ ኢሉ nobody is going to watch the video ስለዚ yes there is a problem ኣብ ተዓዲ yes ብዙሕ ስራሕ ዘድልዮ ቦታታት ኣሎ but እዚኦም ሰባት እዚኣቶም ክንጥንቀቐሎም ከም ዘለና ኣብዚኣ ከብለኩም ይደሊ I'm really sorry ዓድና ከምዚ ኢሉ ክወፅእ ከሎ ፅቡቅ ዝስምዖ ሰብ የለን ግን the story behind it is always important ግን እቲ ኣጀንዳ ናበይ ዝኸደ እዩ ንምፍላጡ ኣሸጋሪ ይኮነን ኔክስት ቪድዮ ናተይ ግን ነዚ መልሲ ክኾነና ዝኽእል ሓበሬታ ኣለኒ ኤርትራዊ ሃገራዊ መንነት ዝበሃል የለን ኤርትራዊ ሃገራዊ መንነት ዝበሃል የለን ኤርትራዊ ሃገራውነት ብርግፅ ክስ እዚኣ ከመይ ገይረ ሰምዓ ኣለኹ መሲለኩም ኣብ መንጎ ሕሙምን ኣብ መንጎ ጥዑይን ዘሎ ነገር ነቲ ጥዑይ ዝስምዖ ናይ ጥዕና ስምዒት ነቲ ሕሙም ፀቕጢ ይፈጥረሉ exactly ሕሙም ኢድ የዋጣውጥ thank you እትብደብ ዝተሰውአ ወድና ራሕውኻ ንኣውራጅኡ ዲ ነይሩ መልስ እንተበሉኻ ጥርቅም በልሕለፎ ክሳብ ዝኣምልኻ እቲ ሰሆታይ ቢን ዓሚር ዝተቐብረ በረኻ ምእንቲ ሜካዲ ነይሩ ሕተት እንተበሉኻ ፅውፅዋይ ምዃኑ ኣሚንካ ይእምኖም ኢኻ ኤርትራ መዝሙራ ሓንቲ ዝባንዴራ ዓብያትና ትመቐል ኣብ 10 ጉዙይ ዚነብላ ንሽጠሎም ትቐድራ ደደበና ሒዝና ብሰላም ክነብር ኤርትራ ሞ ትፍረስ ናብ ክልል ትቀየር ታና ሓልማ ክልልና ናብ ሃገር ክሰግር ታ ጨርቂ ባንዴራ ነውርዳሞ ንቁልቁል ይስመር ኣይስመር ማለና ንሰግር እዚ ነይሩት ኣጀንዳ ናብለት ስሉክ ኣብዚኣ ሓንቲ ክፋል ከስማዓኩም እየ ፕሊዝ ስምዕዋ እዚኣ ጀጋኻ ሰብሲብካ ክትፈጥሮ ክትክእል ኣለካ ምክንያቱ ኣብ ባህልና ወላብቲ ሰውራ ዝተጠርየ ኣብ ነዊሕ ናይ ቃሲ ሃዋህው ዝተፈጥረ ክትሪኦ ትደሊ ነገር ባዕልኻ ክትኮኖ ክትክእል ኣለካ ዝብል ኣምር ስለዚ ከምኡ ዝኣመሰለ መድረክ እዮም ዝኸፍቱ ዘለዉ እሞ ኣይቲንክ ኣነ ዝብደገ ዘሎ ሃለውለው ገዲፉ እቲ ሰብ ንብሓቂ ስምርትን ብልፅግትን ኤርትራ ክርኢ ይደሊ እንሆ ፈረስ እንሆ ሜዳ በሃል ኣሎ ካብዚ ዝጥዕም ሃዋህው ከዓ የለን ስለዚ ኩሉ ዓቕሙ ሰብሲቡ ናብ ምህናፅ ሃገር ገፁ ኩሉ ዓቕሙ ሰብሲቡ ነቲ ዝሰርሕ ዘሎ መንግስቲ ምሕጋዝን ምድጋፍን ዋላ ዝተፈለየ ኣረኣያ እንተለካ እውን እዚ ዝተፈለየ ኣረኣያ ኣለኒ
ቁጠባዊ ዕብየት ከምፅእ ዝኽእል ኢልካ ከተቕርብ ክትክእል ኣለካ መልክዕ ወረቐት ክኸውን ይኽእል መልክዕ መደረ ክኸውን ይኽእል መልክዕ ሓሳባት ኣኪብካ ክኸውን ይኽእል እዛ ቪድዮ ከይድኩም ስምዕዋ ኣብ ኤርትራኒክስ ኣላትኩም ብጣዕሚ ደስ ተብል ዲስካሽን እዩ ዘለዎ ላይክ ግበሩሎም ፕሊዝ ከምዚ ዓይነት መሰጅስ ንኽመፅእ ሰብስክራይብ ግበሩሎም ላይክ ግበሩ ኣብዚ እውን ነዚ ቻነል ሰፖርት ግበሩ ንቐፅል ናይ ዳንኤልካ ፅቡቅ ትዕዝብቲ ኣላቶ ሕጂ ኩሉ ግዜ ሲ ነቲ ትደልዮ ነገር ብምህዋኽን ብምብፅባፅን ክትረኽቦ ይትኽእልን ኣብ ዝኾነ ዓለም ከምኡ ዝጥረ ነገራት የለን ክትገብሮ ትኽእል ግን ብሰላማዊ መገዲ ጠለብካ እንዳቐመጥካ ሓሳባትካ እንዳቐመጥካ ርእቶካ እንዳቐመጥካ ተቃውሞካ ተለካ እውን በጋባብ ብሃናፅ ብዝኾነ መገዲ ክትገብሮ መገዲ ተኸፊቱ ኣሎ ስለዚ ካብዚ ዝጥዕሚ ሃዋህው የለን ከምቲ ዓንቲ ወይ ዝበለፅኮ ከምኡ እየ ክገልፆ ዝኽእል ማለት እዩ ነቲ ዝበልካዮ ንምብራህ ጥራሕ ኤክሰለንት ንዓይና ንዛረብ ዘለና ድሓር ዕዳጋ ኣዴኻ ከም ዝለኣኸትካ ዘይኮነ ከም ዝፀንሓካ ድገለ ዝበሃል እንተ ደኣ ኮይንካ ሪያሊስቲክ ምዃን ከዓ ግደ ሓቂ ካብዚ ድሓይሽ መገዲ ኣለና እሞ ኢሉ ህዝቢ ኤርትራ ካልእ ዓይነት ውደባን ገለን ገይሩ እዚ ዝቐረበ ነገር የለን እቲ ክቕርቦ ዝፈተነ እየ ዝብሎ እቶም ንምሸቱ በቶም ካብ ኤርትራውነት ወፂኦም ነቲ ጉዳይ ኣብ ጉዳይ መንነትን ጉዳይ ሃገር ምፍራስን ጉዳይ ካልእ ጥሙሓትን ህዝባዊ ግንባር ህዝባዊ ግንባር ህዝባዊ ግንባር ህዝባዊ ግንባር ሳሲ ባኣቶም ይተጨው ይኹሉ ናይ ሚድያታቱ ውድባቱ እለይ ግን እንኳዕ ከሎ ገና ኩሉ ህዝቢ ነቕሓሉ እቶም ኣብዚ ተሪሮም ንሕና ንደልዮ ለውጢ ንሕና ንደልዮ ናይ ረጅም ቼንጅ ዶ ገለ እናተባሃልካ ክሳተፍሉ ደልዩ ንዓቶም ክንገርፎም ኢና ሕጂ ንመን ዳ እዩ ዝምልከት ንዛረቦ ዘለና ነቲ ዝተረፈ ከም ዓወት እውን ከም ሓበን እውን ክስምዖ ምክንያቱ ንሓንሳብ ላንጋላንጋ ኮይኑ ካብ ክልቲኡ ሰንፈላልከ ይከውን ምባል እዩ እንታይ ክብል ደልየ እምበር ኣብ ቀፅሪ ኤርትራውነት ኮንካ ንዝሪኦ ንፅቡቅ ሃነ ኤርትራ ዝሓስብ ኣብ ሰላማዊ ተረጋግአ ምስግጋርን ለውጥን ዝኣምን እዚ ዓቢ ባይታ እዩ ማለት እዩ እንታይ ይኸውን ዘሎ እቲ ሃዋህው እንተ ደኣ ተፈጢሩ ናይ ኣብ ምስግጋር ዝብል እቲ ውሽጢ ዓዲ ዘሎ ነቲ ኣብ ደገ ዘሎ እውን ንፅባሒቱ ካብዚ ዝዓቢ ብድሆታት ኣለና ናይ ቁጠባ ድዩ ናይ ካልእ ድዩ ናይ ፖለቲካ ድዩ ናይ ፀላኢ ኣብ ንሓዋሩ ንገጥመሉ ብሓንሳብ ኮንካ ስለዚ ኢድን ጓንትን ኮይኑ መን ትሰርሕ ሓደ ድምልከቶ እዩ ዘይምልከቶ እዩ ነቲ ውሽጢ ዓዲ ድምልከቶ ንዑና ንገድፈሉ ኢልካ ዝግደፍ ነገር ኣይኮነን እቲ ውሽጢ ዓዲ ዘለካ ነቲ ሕዋቱ ኣብ ደገ ዘለዉ በቃ ዝሓለፈ ሓሊፉ ሕጂ ኣብ ሃገርኩም ተመሊስኩም ንተሓጋገዘሉ ኣብ ክንዲ ስደት እናቐፀለ ዝኸይድ ከመይ ጌርና ጠጠው ነብሎ ክንክል ተኮይና ትስናታትኩም ፀገታት ትምላ ደገ ዘሎ ናይ ትምህርቲ ዕድል ረኺቡሎ ናይ ተዛማዲ ናይ ቁጠቡ ናይ ከሊኡ ናቱ ሓይሽ ማለት እዩ ስለዚ ናይ ኩሉ ደማሚርና ኣብ ንቡር ንብለሶ ኣብ ዝበሃል ኣለዋን ረጎደ እናበልካ ዝግበረሉ ሃዋህው ክመፅእ ከሎ ኣይትንኩላትና ክንጥቀመሉ ኣለና ማለት እዩ ነዚ ሕጂ ውስኽ ከብለላ ናትካ ርእቶውን ክሰምዕ ደሊ ዜሮ ዜሮ ግን እንታይ ይኸውን ዘሎ ብእንግሊሽ ፍሬዝ ተጌርናዮ ኢንከምበንት ትራንዚሽን ይበሃል እቲ ነዚኢኻ ዕዳጋ ከም ዝፀኒዓካ ዝብሎ ዘለኹ እቲ ኩሉ ኩነታት ዘሎ ኣብዛ ሰዓት እዚኣ እቲ ሓደን ተረጋግአን ምስግጋር ገብር ተኸሎ ዘሎ ባዕሉ እቲ ህዝባዊ ግንባር እዩ ባዕሉ እቲ መንግስቲ እዩ ኣብ ውሽጡ ከዓ ናብቲ ንሓዋሩ ብቅዋም ትመሓደር ዕብልቲ ሃገር ኣብ ምስራሕ ባይታ ክፈጥር ዝኽእልን ከሰጋግርን ነቲ ዝተረፈ ኣካል እውን ከሳትፍ ዝኽእልን ንሱ ኣካል እዩ ማለት ስለዚ ንዕኡ ከመይ ጌርና ነተባብዓዮ ካብኡ ዝሓይሽ መገዲ ናብ ቀውጢ እቱ ተደይ ኮይኑ ናብ ነቲ ኤርትራውነት ኣጥፊኡ ካልእ ንድሕሪ ዝመለስ ተደይ ኮይኑ ህዝብና ስኒቱ ድበታት እንተደይ ኮይኑ ዘለውን የለና ኣለና ክንገብሮ ኢና ዝብሉ ኣይክስኣኑን እዮም ማለት እዩ ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕብየታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብዚ የድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል ብዓቕመ ይዝዳሎ ብውሽጣዊ ዝመፅእ ተረጋግአ ለውጢ በልኩ ኣነ ምስ እቲ ካልእ ኣማራፂ ዝበሃል ዘሎ ኣብ ደገ ኮንካ ካልእ ለውጥታት ምምፃእ ዝበሃል ምስ ከተወዳድሮ ከለኻን እሞ ከዓ እዚ ተስፋ ጌርናሉ ዘለና እዋኑ በፂሑ ከኣሊ ጥራሕ ደይኮነስ እዋኑ በፂሑ ንብሎ ዘለና ደረጃ እንዲ በፂሕና ዘለና ነዚ ኩሉ ክልቲኡ ከተወዳድር ከለኻስ ከመይ ኮይኑ ይስምዓካ እሞ ከምኡ እንዳበልና ሽዑ እዛ መልእኽትና ንዛዝም ኣለና ማለት እዩ ፀሊሙ ቀይሑ ከይትምታ ዓቲሩ ነዊሑ ከይትምቱ በቃ ከይርዩለይ ንሓመደይ እወንስ ባሕረይ ኣታመን እዩ ንታሪኹ ዝርስዕ እንታይ ኮይኑ እዩ ዘይበልዖ ዝጎስዕ
يمسلو نعشاق يمسلو يزق زبس أموت كل يزلو أمو قلب نوى عدي عدي يلالو صفع كل دمي بحري ترمي أمو قلب نوى عدي عدي يلالو صفع كل دمي بحري نبيني